እቲ ፊልም ዝጅምር ኣብ 1954 ኣብ ጃፓን ዝተኣሰረ ኒክ እናርአየና እዩ። ኒክ ነባር ናይ ኣሜሪካ ወታደር እንትኾን 10 ዓመት ኣብ እስር ቤት ንኽጸንሕ ዝተፈረዶ ወዲ እዩ። እቲ ፊልም እንትጅምር ድማ ኒክ እቲ ሽንቲ ቤት ናይቲ እስር ቤት እናጸረገ ይጸንሕ። ድሕሪ ቁሩብ 5 ሙሉእ ሰውነቶም ብውቃጦ ዝተሸፈኑ ሰባት ወፂኦም ድማ ንኒክ ብዝተፈለየ ጠማምታ ይርእይዎ። ንሳቶም ምስ ከዱ ኒክ ናፍቲ ሻወር ከፊቱ ክኣቱ እንከሎ ሓደ ዝተሓነቐ ሰብኣይ ይርኢ። ንኸድሕኖ እናተባእሰ እንከሎ ድማ ነቶም ዋርድያታት ይጽውዖም። ቅድሚ እቶም ዋርድያ ምምጽኦም ካልኣይ እሱር መጺኡ ንኒክ ይሕግዞ። ዝገርም ኩነታት ግን ኒክ ንኽሕነቕ ኢሉ ዝነበረ ሰብኣይ ምድሓኑ ከም ጽቡቕ ተግባር ይተረኣየን። እቶም ዋርድያታት ንኒክን ነቲ ዝሓጎዙ ቆልዓን ካብ እስር ቤቶም እናጎተቶ ተውፅኦም ይቕጥቅጥዎም። ሓላፍቲ እስር ቤት ድማ ካብ ተሓኒቑ ነበረ ወዲ መልእኽቲ መጺዎ ከም ዝነበረ ይዛረብ። ካብዚ እስር ቤት ዘምልጥ ናይ ጋንግ መራሒ ከም ዘሎ ነጊርኒ ኢሉ ንኒክ ይዛረቦ። ጃፓንኛ ምንም ዘይፈልጥ ኒክ ግን ምንም ኣይርድኦንሎ። እቲ ሓላፊ ብጣዕሚ ተናዲዱ ስለ ዝነበረ ንኒክ ናብ ጸባብ እስር ቤት ንክኸይድ ይእዝዞ። ኒክ ኣብታ ጸባብ እስር ቤት ምስቲ ቅድሚ ሕጂ ካብ ምሕናቕ ዘድሓኑ እሱር ብሓደ ከም ዝእሰር ይፈልጥ። ኣብኡ ድማ ኪዮሺ ንኒክ ናይ ያኩዛ ዝበሃል ማፍያ ድርጅት ኣባል ምዃኑ ይነግሮ። ቀፂሉ ድማ ንኒክ ካብቲ እስር ቤት ንምምላጥ ዘለዎ ሓሳብ የካፍሎ። ኪዮሺ ናይ ውሕሸት ንባዕሉ ዝቐተለ ንኸምስልን ናብ ሆስፒታል ምስ ተወሰደ ናይ ባዕሉ ሰባት መፂኦም ከም ዘድሕንዎን ንኒክ ይነግሮ። ኣነ እንድሕር ደኣ ብሰላም ካብዚ እስር ቤት ተምሊጠ ንዓኻ እውን ካብ እስር ቤት ደው ዝወፃኻሉ ሰዓት ግቡእ እንክብካብን ሓገዝን ካብ ናተይ ናይ ማፍያ ግሩፕ ያኩዛ ክግበረልካ ኢሉ ይነግሮ። ተሰማሚዖም እቶም እሱራት ናብ ሓደ ቦታ ክኹዕቱ ምስ ተሰደዱ ኒክ ንፕላኖም ዘድልይዎም ኣእማን ይኣሪ። ኣብ እስር ቤት ምስ ተመለሰ ድማ ኪዮሺ ነብሱ ንምጥፋእ ንኽጥቀመሎ እቲ እምኒ በላሕቲ ንክኸውን ይፍሕፍሖ። ድሕሪ ዝተወሰነ መዓልታት ኪዮሺ ንባዕሉ ንኽወግእ ይዳለ። ብህይወት ናብ ሆስፒታል ንኽኣቲ ኩሉ ዝተኻእሎ ንኽገብር ድማ ንኒክ ይሓቶ። ከምቲ ዝሓስዎ ኪዮሺ ንባዕሉ ምስ ወግአ ኒክ ነቶም ጋርድታት ይጽውዖም። ቀልጢፎም መጺኦም ምስ ወሰድዎ ድማ ኪዮሺ ካብቲ እስር ቤት የምልጥ። ብዙሕ ከይጸንሐ ብዘይተፈለጠ ምኽንያታት ኒክ እውን ካብቲ እስር ቤት ይስደድ። ጭሕሙን ጨጉሩ ነቑሪፁ ካልእ ሰብ መሲሉ ካብቲ እስር ቤት ይወፅእ። ኣብቲ ኣፍ ደገ እውን ሓደ ወዲ መኪና ሒዙ ንኒክ ይጽበዮ። ናብ ናይ ያኩዛ ማፍያ ዋና መቐመጢት ከተማ ዝኾነት ኦሳካ ሒዝዎ ይኸይድ። ኣብኡ ምስ በጽሐ ብዙሓት ናይ ያኩዛ ማፍያ ኣባላት ጸኒሖም ንተግባሩ የመስግንዎ። ሓደ ኣባል ናይ ያኩዛ ማፍያ ዝኾነ ኦቺ ንኒክ ምስኦም ንኽሰርሕ ይዕድሞ። ኒክ ነቲ ዝተውሃቦ ስራሕ ተሰማሚዑ ናይ ሆቴል ቅርሺ ተቐቢሉ ናብ ሓደ ቦታ ክድቅስ ይኸይድ። ኣብቲ ባር ድማ ትኹረቱ ቀልጢፋ ዝሰሓበቶ ሓንቲ ጃፓናዊት ቆልዓ ይርኢ። ኣድናቑቱ ንምግላጽ ድማ ብፅሕ ዝበለ መቕሽሽ ይገድፈላ። ብጽባሒቱ ሓደ ወዲ ንኒክ ናፍቲ ዝተውሃሎ ስራሕ ይሰዶ። ናይ ኒክ ስራሕ ናፍቲ ናይ ሓጫውን ፋብሪካ ኸድካ ነቲ በዓል ዋና ንዕኦም እምበር ንኻልኦት ማፍያታት ንኸይሸጥን ብዝበልዎ ዋጋ ጥራይ ንኽሸጠሎምን ንኸስማዕምዖ እዩ። እቲ በዓል ዋና ግን ቅድሚ ሕጂ ነቶም ማፍያታት ምቕባል ኣዊዎም ስለ ዝነበረ ኒክ ኣሜሪካዊ ስለ ዝኾነ ዕድሉ ንኽሙክርዮም ሰዲዶሞ። እቲ በዓል ዋና ግን ካብቶም ካልኦት ማፍያ ዝሐሸ ቅርሺ ከም ዝኽፈል ተነጊርዎ ስለ ዝነበረ ንኒክ ከም ዘይተስማዕምዐ ይነግሮ። ኒክ ግን እዚ ጉዳይ እዚ ብዘረባ ጥራይ ከም ዘይፍታሕ ስለ ዝተረድኦ መፅሓፍ ማሽን ኣልዒሉ ነቲ ሰብኣይ ርእሱ ደጋጊሞ ወቂዑ ይቆትሎ። እቶም ካልኦት መሳርሕቱ ድማ ነቲ ሒዝዎ ዝመፀ ሓሳብ ይስማዕምዑ። እታ ናይ መጀመርያ ስርሑ ብዓወት ስለ ዝወድኣ ተሓጒሶም ናብ ሓደ ባር ይወስድዎ። ኣብቲ ዳ መስተ ኒክ ምስ ኪዮሺን ካልኦት ኣባላት ማፍያን መስትኡ እናሰተየ እንከሎ ኣባላት ካሊእ ናይ ማፍያ ግሩፕ መፂኦም ኒክ ቀትሪ ዝገበሮ ነገር ጌጋ ኢሎም ክጻረፉን ክኳረዩን ይጅምሩ። እቲ ጸርፊ ንኒክ ናብ ርእሱ ስለ ዝኣተዮ ግን ሃንደበት ተሲኡ ብጥርሙዝ ገይሩ ርእሱ ይወቕዖ። ኣብቲ ቦታ ነበሩ ኩሎም ኣባላት ማፍያ ሽጉጦም ምስ ተማዘዙ ግን ብሰላም ካብቲ ባር ንምውፃእ መሪፆም ንኒክ ሓዲጎሞ ይኸዱ። ናይ ኒክ ተግባር ኣብ መንጎቶም ማፍያታት ብጣዕሚ ስለ ዝተፈተየ ተመራፂ ክኸውን ገይርዎ። ሰንኪዚ ድማ ኪዮሺ ንኒክ ዓብይን ሰፊሕን ገዛ ይህቦ። ካብ ተራ ሰራሕተኛ ናብ ዋና ኣባልነት ማፍያኦም ንኽሸጋገር እውን ይሓቶ። ፈቃደኛ ኮይኑ ብጽባሒቱ ምስ ኪዮሺ ኣብ ሓደ መስተ ቤቶም ቅርሺ ምስ ምኽፋል ዝኣወዮም ወዲ ክደራደሩ ይኸዱ። እቲ በዓል ዋና ዳ መስተ ተዘራሪቦም ክረዳድኦም ስለ ዘይከኣለ ኒክ ብቦክስ ገይሩ ጎረርኡ ይወቕዖ። ኣብ መሬት ምስ ወደቐ ድማ ኪዮሺ ብኻራ ወጊኡ ይቆትሎ። ስርሖም ወዲኦም ምስ ኪዮሺ ማፍያኦም ናብ ትውንኖ ዳ መስተ ይኸዱ። ኣብኡ ድማ ኒክ ኣብ ተዝሓለፈ ኣብ ባር ርእዋ ነበረት ጽብቕቲ ጃፓናዊት ቆልዓ ኣብ ዝውንና ሳዕስዐት ይሪኣ። ኒክ ዓይኑ ምልዓል ተሳኢንዎ ሱቕ ኢሉ እናጠመታ እንከሎ ኪዮሺ ኸይዱ እናጎተተ ይውምፅኣ። ለካ እዛ ጽብቕቲ ቆልዓ ሓፍቱ ንኪዮሺ እያ።
ኣብቲ ክለብ መሳርሒ ሒዞም ዝመፁ ኣባል ማፍያታት ንኸይህልዩ ፈሪሑ ድማ እዩ ካብኡ ጎቲቶ ውፅዋ ሽማ ሚዩ ከም ዝኾነን ንገዛኣ ብሰላም ከእትያ ከም ዘለዎን ነጊሩ ድማ ምስ ኒክ ይሰዳ ገዛ ኣብፅሕዋ ንኒክ ምስኣ ንኽኣቱ ተሓቶ ኒክ ፈቓደኛ ኮይኑ ኣብቲ ገዛ ምስ ሚዩ ይሓድር ኣብ ዝባና እውን ናይ ያኩዛ ናይቲ ማፊኦም ውቃጦ ተወቂጣ ከም ዘላ የስተውዕል ብፅባሒቱ ኪዮሺ ንኒክ ሓድሽ ስራሕ ከም ዘለዎ ነጊሩ ናብ ሓደ ባር ይፅውዖ ካብ ሓደ ኣሜሪካዊ ወታደር መሳርሒ ክንገዝእ ደሊና ግን ንማፍያና ምዃኑ ክፍለጥ ስለ ዘይንደልዮ ንስኻ ኸይድካ ክትገዝኦ ኣለካ ኢሉ ንኒክ ይሰዶ እቲ ወታደር ንኸይጠራጥሮ ድማ በይኑ ይኸይድ ኒክ ናብቲ ዝተባህሎ ቦታ ክኸይድ እንከሎ ኣብ ክንዲ ናይ ኣሜሪካ ወታደር ዝሞቶ ጃፓናዊ ሰብኣይ ይርኢ ሃንደበት ድማ ቅድሚ ሕጂ ኣብቲ ዳመስተ ብጥርሙዝ ርእሱ ዝወቕዖ ወዲ ምስቶም ካልኦት ናይ ማፍያ ኣባላት መፂኡ ንኒክ ክዘርፎ ከም ዝሓሰበ ይርድኦ ይኹን ደኣ እምበር ኒክ ካብቲ መኪና ቅድሚ ምውራዱ እቲ ቅርሺ ሓቢእዎ ስለ ዝነበረ ክረኽብዎ ይከኣሉን ብዝተናዲዶም ንኒክ ኣበይ ከም ዝገበሮ ክሓትዎ እንከለዉ ክነግሮም ኣይከኣለን ስለ ዘይጠቕሞም ድማ ክቆትልዎ ይውስኑ ሓደ ማፍያ ቆትሉ ተኣዚዙ ንኒክ ንኽንብርከኽ ይነግሮ ኣዘንጊዑ ንጣ ሽጉጥ ሒዙ ግን ነቶም ክልተ ጋርድታት ይቆትሎም ካብቲ ቦታ ብሰላም ኣምሊጡ ድማ ናብ ናይ ያኩዛ ማፍያ መእከቢ ነጥቢ ይምለስ እቲ ሓላፊኦም እዚ ምስ ሰምዐ ንኹሎም ኣባላት ማፍያ ናብ ኣኼባ ይፅውዖም እቲ ሓላፊ ድማ ኣብ መንጎና ንኻልኦት ማፍያታት ሚስጥር ዝህብ ጠላሚ እኒአና እዩ መን ምዃኑ ቀልጢፍኩም መውፅዎ ኢሉ ይዛረቦም ይኹን ደኣ እምበር ኪዮሺ ነቲ ሓላፊኦም ኒክ ዝሃብካዮ ቅርሺ ብሰላም ሒዝዎ ተመሊሱ እዩ ክንድኡ እውን ዘጨንቕ የብልካን ኢሉ ይዛረቦ ይኹን ደኣ እምበር እቲ ሓላፊ ብዚ ጉዳይ ሕጉስ ኣይነበረን ምክንያቱ ኒክ ክልተ ናይ ካሊእ ማፍያ ኣባላት ስለ ዝቐተለ ኩናት ክጅምር ይኽእል እዩ ንዚ ተግባሩ እዚ ክልተ ፃውዕቲ ቆሪፁ ይቅርታ ክሓትት ኣለዎ ኢሉ ይውስን ሰንኪዚ ድማ ኪዮሺ እውን ኒክ ናብኡ ናይ ምኻድ ናተይ ጥፍኣት ስለ ዝኾነ ኣነ እውን ፃውዕተይ ክቆርፅ እየ ኢሉ ነቲ ሓላፊ ይነግሮ እተን ዝተቆረፃ ፃውዕታት ድማ ኣባኮ ገይሩ ናብቶም ተፃረርቲ ማፍያታት ከም ይቅርታ ምሕተቲ ይሰደን ድሕሪ ዝተወሰነ መዓልታት ኒክና ናይቶም ማፍያ መራሒ ኣብ መኪና እናውግዑ ንሪኦም እቲ ሓላፊ ኒክዮሺ ኣቦኡ እንትኸውን ኣብ ማፍያና እሙናት ሰባት ስለ ዝውሕዱና ኣለዉ ንዓኻ ናይ ማፍያና ዝተመረፅካ ኣባል ክገብረካ ወሲኑ ኣለኹ ኢሉ ይነግሮ ብናይ ጃፓን ባህላዊ ስነ ስርዓት ድማ ናይ ማፍያኦም ኣባል ይኸውን እቲ ምሸት ንሱ ምስቶም ካልኦት ማፍያታት መስተ እናሰተዩ እንከለዉ ኒክ ንኪዮሺ ኣብ ደገ ንክዛረቦ ይፅውዖ ምስ ሚዩ ዘለዎ ናይ ፍቕሪ ርክብ ድማ ይነግሮ ኪዮሺ ሓፍቱ ናብ ማፍያታት ከመርዓ ኣይደልን ምክንያቱ ንድሕንነታ ብጣዕሚ እዩ ዝጭነቕ ግን እቲ ሰብሱ ኒክ ስለ ዝኾነ ምንም ኣይመሰሎን እንቋዕ ደስ በለካ ኢሉ ድማ ናብቲ ባር ብሓደ ይምለሱ ኒክ ኣብቶም ማፍያታት ዓብዪ ቦታ ረኺቡ ሰብኣያ ንምያ ሓውኑ ኪዮሺ ተባሂሉ ስለ ዝተቆፀረ ከም ናቶም ዝበለ ውቃጦ ንኽውቀጥ ይውስን ትርጉም እቲ ውቃጦ ድማ ሚዩ ኣብ ጎኑ ኮፍ ኢላ ትነግሮ ኒክ ኣብቶም ዝቕፅሉ መዓልታት ናይ ያኩዛ ዋና ኣባልን ጥሙጦ ፈጣርን ማፍያ ይቕየር ሓደ መዓልቲ ድማ ምስ ሚዩ ባቡር ተሰቒሉ እናኸደ እንከሎ ሓደ ግዜ ቆትሎ ፈቲኑ ነበረ ናይ ተፃራሪ ማፍያ ኣባል ይርኢ በቲ ወገን ድማ ናብ ናይ ያኩዛ ቢሮ ናይ ተፃረርቲ ማፍያ ኣባላት መፂኦም ንኽሰማምዕዎም ተኣኪቦም ንሪኦም ያኩዛ ግን እቲ ሓላፊ ናብቲ ኣኼባ ስለ ዘይመፀ ዝተንዓቐ ኮይኑ ተሰሚዕዎ ብጣዕሚ እዩ ተናዲድኒ እቲ ሓላፊ ክስማዕማዕ ዋላ የድለ ደኣ እምበር ኦቺ ግን ነቲ ሓላፊ እቲ ኩናት ቀልጢፎም ንኽውድእዎ ምስ ምዕማዕ ጥራይ ከም ዘድልዮም ይነግሮ እቲ ሓላፊ ግን በቲ ዝቐርቦም ስምምዕ ሕጉስ ስለ ዘይነበረ ፍቓደኛ ኣይኮነን እቲ ምሸት ንሱ ኪዮሺ ምስ ኦቺ ዳመስተ ኮፍ ኢሉ ንሪኦ እቲ መራሒኦም ምኽሩ ተቐቢሉ ምስቶም ካልኦት ማፍያታት ዘይምስምዕምዑ ብጣዕሚ ከም ዘናደዶ ድማ ይነግሮ ከም ኣማኻሪኡ መጠን ክሰምዐኒ ይግባእ ኢሉ እናተናደደ እንከሎ ነቲ ሓላፊ ክረኽቦ ኢሉ ክኸድ እንከሎ ግዜ ከም ዘይብሉን ስራሕ ከም ዝሓዘን ነጊሩ ስለ ዝመለሶ ዝገደደ ይናደድ ካብኡ ወፂኡ ድማ ንምዩ ንኽረኽባ ይኸይድ ለካ ኦቺና ምዩ ኣብ ሕሉፍ ፍቕረኛታት እዮም ነይሮም ኦቺ ነገራት ናብ ንወርዎ ንምምላስ ድማ እዩ ሕጂ ይቅርታ ክሓትት መፂነ ምዩ ግን ምንም ከም ዘይትቕበሎ ስለ ዝትነገረቶ ምስቲ ናይ ዓንትዎ ንደቱ ተሓዊሱ ንምዩ ብሓይሊ ይፀፍዓ ድሕሪ ዝተወሰነ መዓልታት ኣብ ናይ ሱሙ ቅልስ እቶም ክልተ ናይ ማፍያ ኣባላት ንስምምዕ ተኣኪቦም ንሪኦም ሕዚ ግን ናይቶም ተፃረርቲ ማፍያታት መራሒ ባዕሉ መፂኡ ነቲ ናይ ያኩዛ ሓላፊ እቲ ቅድሚ ሕጂ ኣምፂኢልካ ነበርኩ ናይ ድርድር ሓሳብ ንስኻ ዕረፍቲ ንኽትወስድን ክልተ ማፍያና ብሓደ ኣነ ንኽመርሐንን እምበር ካልእ ኣይነበረን ኢሉ ይነግሮ ናይ ያኩዛ ማፍያ መራሒ ግን በቲ ዘረባ ብጣዕሚ ተናዲዱ ኣንሕና ተኻሉ እምበር ኣኽላቓት ኣይኮናን ማንም ሰብ ኣይውነነናን ብኻሊኡ ናይ ንምራሕን ኢሉ ነቲ ተፃራሪ ናይ ማፍያ መራሒ ይነግሮ ቅድሚ ምኻዱ ድማ ነቲ መራሒ ንገዛኻ ብሰላም እትው ኢሉ ይነግሮ በቲ ወገን ኒክ ንገዝኡ እናኸደ ቦወርድ ዝተባሃለ ናይ ኣሜሪካ ወታደር ይረክብ
باورز ناي حلوف ناي نيك ناي وتدرنا عركون تخون نعونو مرأيو بتعمي يتحقويسوني ناوقعون كلوغن نيك ناو اسريت كأتن كلو توموتادرات زموتو مسيلوهم شيلة اليوم يلومو نيروم بهيوتكم زلو ريبورت خقبر يايلو باورز خزارون كلوغن سيقات سلسة سمعو نقوزقو درار كقاوزي كاليو وسدو او قزا مسقاتيو نيك بيرامس قرولو نباورز بنقشي كارا حريديو قتلو بتصبحيتو نقوه ناو نايميو قزا خيدو كافيتا توقت أتن كلا قزا بصح نايوك عملي كتات سلزرقية بتعمي دنقز تناديدو من وقع كيلو حتى نكلو كنت نقرو يداليتن كنت أنيسا خمزلان أو كروا جيزة نيكو بو خون مخانون تنقرو جنزي قداي كنت زحقوسي حقوس سادة أمبر نيك كافت عد نخطف إيان جيراتو نيك دما أنها تجنقة كاوواتيو ناو كيو شخيدو ميو أنيسا خمزلان ندحر دا أدالي خاني أنا ونكت أفئي خابز عدلو ني كيوشي نقرو كيوشي كنا ددنا تطبيون كالغن نوش تنخأتي غاوزو كوف مسولو دما كلتا داشو زباهلو كارارو حيزو لتانواح نسألا أدخام مقتام إذا حد صار دما نفس خان متفاينا نتكملا زين كارازيين نميو أبو آنخن كواخوائي هبني كساو تعبد ما بدن بحليان تنكا خياني كحجين دحر اتحالفنا ناتكا إيلو اتنكارا دفئو ننيكي هو نيك دما حنت خرال إيلو نقباور سريسان خبر نكيوشي حاجزي حتو بتوغن اوچي لتوم ناي وعلو مافياتات كحيدو نفتم حدا مافيا خيدو بزعباتون كالوت مافياتات زلو ميستر نتوم تتصاررتي هو بتصبحيتو نيكنا كيوشي لتمارح يوم حيزومو نا حدا داخداني خدو كدان كلكع نا مغير كفل مسقاتي بطعمي دونجوم نيك نخوريኦም سكدغن حد ودي نتمارحيኦም نحنقو يصنح نيك نتحلافيኦም قلطفو مسناغفو كيوشي مصيو نتسرحتنيا يقتلو حيزومو دما اناغويو نافتا مكينا ياتيو قدم مخادوم جن كلتا تتصاررت ناي مافيا أولات ماتيوم ناوشت مكينة تيتي تكسلهم نيكنا مرحي بسلام ولا يوصون دا أمبر كيوشي أقصادو توقعو أو زولا لا يموت نفتو داخدان سو خمز خيد نتوم تتصاررت مافياتات زنقرة تألام أوشتنا حجون النعيو قلتفكم نخطرو خويلو دما نتوم أولاتو أكيوي أززوم حنو من مفداي دما أبلع لتوم تتصاررت أول مافيا كويناتي أوجيو نيكيدو دما نميو حوا خمز موتا مسنقرة بتعمي تحزن أفتوم زغطلو معالتات نيكن اتوم كالوت أولات مافيان كوينوم نتوم تتقررت مافياتات حدا بحدا وسنت سوات يقتلولهم دحرستو سنة جيزة دما ياكوزا اتو كينات كسعرو مخانوم نرئي حدا معالتقن توم تتقررت مافياتات نانا ياكوزا بيرو حدا هتسان قلعا ملأختيوام يسدوو كويناتين ندلن بسلام دقيم نمبري لخاتون كلو فولاوي سو زي موصولو بوتا إدني إد قطم عدي مكالوخو سوأي كوينكا أغاترخبولو يلو نتقلعا يسدو أفتو بوتا نيكن بزحات مافياتات نكركون كلو بزيجرم كونتات اوچي مستوم كالوت أولات مافيا نفت بأسس تقاطر لبوتاي متص نيازوكا مافيا مرح زخونه عبي سوأي نوچي كم ودعوي وصل زنبره نكحدتكا يغري للكالوخو حجيجن نجارات كيكفؤو نبيت سوكا تملسيلو يزارو حرايلو حقفوان كلو دما اوچي بدحريت كراوغيو نتمرحي قتلو نيكن توم كالوت مافياتاتن بشقق تخيوم سلازنورو اتمرحيهم ناتقتله دويلوم زي مرأي كالي ممارت اينورومن اوچي ناو نكرويلو دما نميو حديكايا نخطف عدل هو كالو خويلو يزارو نيكن فقادنيا سلازنوره نوچ قطقعخ مكرون كلو بزمصي زيولو سنايبر اغرو وقعو دقو توم بلاويس ون كحيدوموم نياكوزا ماكو زنوره بار بحوي قاصلوو اتمشت نسونيك نفتنا ميو غزاي خيد توم كالوت مافياتات غزا ان حلي وصلو صنحغن قسيلا اتيو حزوان خيد يوسن بصباحيتو دما نفتم تتصاررت مافيا بيرو كيوشي هو زنوره دايسو كار حيزو يخيد نتمرح دما نوچي نقتل فقادي حتو اوچي دما اتخرات قبيلو مليسو نيكي درويلو نسخا ننايا كوزا مافيا يتوكلن نعغاوني باسكانيلو دما يزارو هندت جنيك كارو مسيتو نوچي حريديو قتلو بزيغرم كونتات اتمرحي اتون كالوت ساعات نيك قتلو خمكرون كلو ططو يبلوم نوچي سلاز قتلكا حنا حلافي خافدي خالخا حجي بسلام نغزخا تملسيلو دما يسودو نيك نفتو ميو زحاولو ابارتما تمليسو نجاراتكم زودو ينجرا اتومو نورو ناياكوزا مافياتات نيكنا دونونولو نارعنا حدش مرحقو مخانون فلد إذا فيلم خمزي ليودا تمساسلت فيلمتات نخيم لتوخم سابسكرايب قبرو دقيم نخسام الرخل سنايز عنحيد